ዓቕሚ ሰብ ናይዚ ሃገር ንምፍላስ፣ ክቡር ፕሬዚደንት፣ ኣውራ ድማ መንእሰያት ንምስዳዕ ክካየድ ዝጸንሐ ሽርሕታት ኣሎ። ቅድሚ ሕጂ እውን ኣብ ቃለ መጠይቕ ብሰፊሑ ገሊጽካዮ ነይርካ። ሃስያ እውን ኣይነበሮን ክበሃል ኣይከኣልን። ነዚ ሽርሒ እዚ ብኣድማዕነት ምምካት ምእንቲ ክከኣል፣ ኣብ ውሽጢ ሃገር ዕድላት ናይ ትምህርትን ሽቕለትን ብምስፋሕ ኮነ መንእሰያት ብምሕያል ውሽጣዊ ዕግበት ንምፍጣር እንታይ ይሕሰብ? ሕጂ ብትምኒት ኢና ንዛረብ ዘለና። ትምኒት እዩ እዚ ንዛረበሉ ዘለና። ሸርሒ የለን ማለት ኣይኮነን። ብዓለም ደረጃ ሽቕለት ኣልቦነት ኣብ ምንታይ ደረጃ ኣሎ እንድሕር ኢልና ርኢና፣ እዚ ኣብ ስጳኛ ድዩ፣ ኣብ ግሪክ ድዩ፣ ኣብ ፖርቱጋል ድዩ፣ ኣብ ጥልያን ድዩ፣ ኣብ ኤሮጳ ብኣጠቓላሊ ኣብ ዝበዝሓ ኤሮጳ ሃገራት ምብራቕ ይኹን ዋላ ኣብ ተኻትብሎ ዘሎ ሽቕለት ኣልቦነት ኣብ ኣሰንባዲ ደረጃ ኣሎ ኢልና ጥራይ ኢና ክንዛረብ ንኽእል። ብኸመይ መንገዲ እዩ ሓደ ኣብዚ ሞያ ይብሉ፣ ትምህርቲ ይብሉ፣ ኣብኡ ከይዱ ስራሕ ክረክብ ዝኽእል? ኣብ ኣሜሪካ ተኾነ እውን ብተመሳሳሊ። ሕጂ እዚ ንኸምዚ ዝፈጥሮ ንዓና ዘሎ ዝጸልወና ጥራይ ኣይኮነን። ኣብ ሱዳን ይትረፍ ከምዞም ንዓና ካልኣይ ደረጃ ጥራይ ዝወድኡ ዘይኮነ፣ ኣብ ብሉጻት ዩኒቨርሲታት ብዲግሪ ደረጃ ተመሪቖም ዓዲ ዝገድፉ ዘለዉ 60 ሚእታዊት እዮም። ኣሰንባዲ ኣሃዛት እዩ፣ ከምዚ ናህና ኣይኮነን። እቲ ጸገም እንታይ እዩ? በዛ ሞያ እዚኣ ኣብ ዓዲ ኮፍ ኢልካ ትረኽቦ ደሞዝን በዛ ሞያ እዚኣ ኣብ ደገ ትረኽቦ ደሞዝን ነንበይኑ ስለ ዝኾነ፣ ኣብ ዓዲ ኮፍ ክትብል ኣይትኽእልን ኢኻ ትኸይድ። ናባና ዝያዳ ሓደገኛ ዝገብሮ ውዱብ ሸርሒ ስለ ዘሎ፣ ውዱብ ሸርሒ ብፍርሂ ማለት እዩ። እዛ ሃገር እዚ ቀሲኑ እንድሕር ደኣ መንእሰያቱ ኣብ ዓዲ ረጊኦም፣ ሰሪሖም፣ ተማሂሮም፣ ቁም ነገር ዝገብሩ ኮይኖም፣ ስግኣት እዩ ንብዙሓት ኣብዚ ከባቢ ዘለዉ ሓይልታት። ስለዚ ከመይ ጌርካ ፋሕፋሕ ተብሎ፣ ከመይ ጌርካ ተዳኽሞ እዩ። ኣዝዩ ልዑል ዝኾነ ሞያ ስለ ዘለዎም ኣይኮኑን ዘለዉ ዝኸዱ እቶም ሰባት። ኣሎ እናተባህለ ውድብ እዩ። ክንደይ ትኸፍል? 7,000 ትኸፍል፣ 2,000 ትኸፍል፣ 3,000 ትኸፍል፣ 12,000 እውን ትኸፍል። ካብዚ ትኸይድ ኣብ እስራኤል ትበጽሕ፣ ወይ ኣብ ግሪክ ትበጽሕ፣ ወይ ኣብ ዓዲ ጥልያን ትበጽሕ። ካብኡ ሰጊርካ እውን ንሰሜን ኤውሮጳ ትኸይድ፣ ወይ ንኣሜሪካ ትኸይድ፣ ወይ ንካናዳ ትኸይድ። ፋሕፋሕ ኢልካ ዘርሞ ትተርፍ እዩ እቲ ዋና ነገር። እምበር ሰሪሑ ከይዱ ቁም ነገር ዝረክብ እንተዝኸውን። ልዕሊ ኩሉ ከዓ ስርቂ እዩ። ስርቂ ኩሉ እዚ ዝመሃር ዘሎ ኣብዚ ብጥርሑ እዩ ዝመሃር ዘሎ። ናይ ህዝቢ ሃብቲ፣ ናይ መንግስቲ ወይ ናይ ውልቀ ሰባት ሃብቲ ኣይኮነን። ኩሉ እዚ 12 ክፍሊ ወዲኡ ወይ ተማሂሩ፣ ከምዚ ዝኣመሰለ ሞያ ሒዙ ዝበሃል ብናይ ህዝቢ ጸጋታት እዩ ተማሂሩ። ነቲ ህዝቢ ክኽሕሶ ምተገብኦ፣ ንስድርኡ ክኽሕስ ምተገብአ፣ ነታ ሃገር እውን ክኽሕስ ምተገብአ። እታ ሃገር እውን ጽባሕ ንግሆ ክትጥዕሞ እንድሕር ኮይና ክሃንጻ ክእል ኣለዎ። ሕጂ እምበሪ ብማዕዶ ኮይኑ ኣብ ካልእ ዓዲ ክሃንጻ ይኽእልን ነታ ሃገር። እዚ ሕጂ ስርቂ ኣነ ዝብሎ፣ ስርቂ፣ ልክዕ ስርቂ፣ ቅሉዕ ስርቂ እዩ። ነቲ ጸጋታት ህዝብን መንግስትን ደኺሙ ዘምሃሮ መንእሰይ እዩ እቲ ዝኸይድ ዘሎ። ዘይተማሃረ ከማን ኣይኮነን ዝኸይድ ዘሎ። ግን ዋላ መሬት ወልዊልካ ክንድዚ ደሞዝ ትረክብ ትኽእል ኢኻ። እዚኣ ንእሽቶ ሞያ ኣላትካ፣ እዚኣ ሰሪሕካ። ከይዶም ኣብኡ ዝሰርሑ ዘለዉ ክንደይ እዮም እቶም ቁም ነገር ዝገብሩ ዘለዉ? ንሕና ደሓን እስከ ክሳራና ንጻወር ንኽእል ኢና። ህዝቢ 12 ዓመት ይኹን ልዕሊ 12 ዓመት ብጥርሑ ኣምሂሩ ኣብ ደረጃ ዘብጽሖ ሰብ ከይዱ ንደገ ክሳራ እዩ ነዚ ሃገር እዚ። ኣብቲ ደገ ከይዱ ከ እንታይ ይገብር ኣሎ? ሕራይ ሎሚ ጽባሕ ድሕሪ ጽባሕ ኢልና እውን ንዛረብ። ድሕሪ 5 6 ዓመታት ኣበይ ክትህሉ ኢኻ ኢልካ እንድሕሪ ሓቲትካዮ፣ መጻኢ ዕድሉ ኣውሒሱ ኢዱ ዝሓዘ የለን። ኣብ መዓስከራት ናይ ኮንሰንትሬሽን ካምፕስ ኣብ እስራኤል ዝነብሩ ዘለዉ ካብኡ ዝኸፍእ ዘስካሕክሕ ነገር ኣሎ እውን ክትብል ኣይትኽእልን። ኣብ ካልኦት ከተማታት ኣብ ዓድታት ናይ ኤውሮጳ ከይዶም ዘለዉ እውን ዝጠቅም ህይወት የሕልፉ ኣለዉ ክትብል ኣይትኽእልን። ሓደ ክልተ ደብለጭልጭ ዝመስል መነባብሮ ኣለና ዝብልዎም ዘለዉ ክበታትንዎም ኣብቲ ሸርሒ ኣትዮም ዝሰርሑ ዘለዉ ውልቀ ሰባት እዮም፣ ኤርትራውያን ይኹኑ ዘይኤርትራውያን። ሰዓቱ ኣኺሉ እዩ። ሕጂ ተፈተነ ተፈቲኑ እዩ። ኣብኡ ከይድካ ትረኽቦ ነገር የለን። ሕጂ ሎሚ ረኺበዮ ጽባሕ ረኺበዮ ትብሎ እውን ውሕስነት የብልካን፣ ቀጻልነት የብሉን። ኣብኡ ከይድካ ትረኽቦ፣ ንዓድኻ ተመለስ። እዩ ክበሃል ዘሎ። ኣብዚ ኣነሳቶም ስለ ዝኸዱ ዝጎድል ብዙሕ ነገር ዘሎ ኮይኑ ይረኣየኒ። ብዙሕ ዝጎድል ነገር የለን፣ ሓቂ እዩ። ብዙሕ ንመሃር ኣለና፣ ብዙሕ ንምኮር ኣለና። ግን ልቡ ሰንኮፍ ዝኾነ ሰብ ኣብ ውሽጢ ዓዲ ኮፍ ኢሉ ሰንፈላል እንተዘይኮይኑ ነቲ ዓዲ ዘበርክቶ ነገር የለን። ኣብ ደገ ከይዱ እውን ዝሰርሖ የለን። ሕጂ ንዓኻ ክሕሸካ ተመለስ ንዓድኻ ምባል ጥራይ። ኣብዚ ዓዲ ግን ብሰንኪ ናይዚኦም ከይዶም ዘለዉ ዝተርፍ ስራሕ ኣሎ ማለት ኣይትሕሰብ። ብዝኾነ ይኹን መንገዲ ዝተርፍ ነገር የለን። መስሎ ኸውን ሰብ ዓቕምና ጎዲሉ፣ ዓቕምና ከምዚ ቢሉ፣ ዓቕምና፣ ኣብ መስርዕ ዘየድልየካ ሰብ እንድሕር ኣሎ ኮይኑ ጾር እዩ ዝኾነካ። ክእለየልካ ከሎ ይሕሸካ። ጸግዒ ምስ ሓዘ ሽዑ ርግእ ኢልካ ትሰርሕ ትኽእል። እዚ ኩሉ ዝካየድ ዘሎ ፍርቂ ልቡ ንደገ፣ ፍርቂ ልቡ ኣብዚ ዓዲ ዝኾነ ሰሪሑስ ነዚ ከፍሪ እንድሕር ኢልካና ኣነ ከተዕርፍ ኮፍ ትብል ከማን ንምነየልካ። ኣነ እምበር ንዓይ ትሕግዘኒ ወይ ትሕግዝ ነዚ ሃገር ነዚ ህዝቢ ትሕግዝ ኢኻ ኢልክ ዝሓስበልካ የለን። ከይድካ ከይድካ ግን እንታይ እዩ ማዕዳ ሕማቕ ኣይኮነን እንድዩ። ኣብኡ ከይድካ ትገብሮ ነገር ስለ ዘየለ ሃውቲትካ ስለ ትጠፍእ ዘለኻ ዓድኻ ተተመለስካ ሕሸካ። ሕጂ ትኸስሮ ዘለኻ ክሳራ ጽባሕ ንጎ እውን ከተምልሶ ኣይትኽእልን ኢኻ ብቐሊል። ከተምልሶ ኣይትኽእልን። ሕጂ እቶ ጸገም ኣሎ፣ ደሞዝ ውሒዱ የለን፣ ደሞዝ ከምዚ የለን፣ ስድራና ከምዚ ኮይኖም፣ ኣደይ ተጸጊማ ከምዚ ኮይና፣ ከይደ ካብ ደገ ገንዘብ ኣኻኺበ ከምጻላ ኢልካ ከይድካ ኣብኡ ጌርካ ምስ ጠፍኣኻ፣ ኣይ ንነብስኻ ኣይ ንስድራኻ ንዓድኻ ሃውቲትካ ስለ ትተርፍ፣ ግዜ ከይከደ ከሎ ተመለስ ዓድኻ ምባል ጥራይ። እቲ ኣንቂዱ ዝኸይድ ዘሎ ብደገ ኖ ክጽይቕ ደልዩ ዝኾነ ፋሕፋሕ ትበል እዛ ዓዲ እዚኣ፣ ዋላ ተረሚሳ ትጥፋእ ከማን ዝብል ዘሎ፣ ተመኒኻዮ ኣይትረክብን ኢኻ፣ ኣብኡ ጌርካ ክትጠፍእ ኢኻ፣ ትምኒትካ ዳርጋ ብንፋስ በኒኑ ክተርፍ እዩ ጥራይ ኢኻ ትብሎ። ነቲ ውሑድ ማለት እዩ፣ ንኸምኡ ጥራይ ትሰርሕ ዘሎ። በዚ ሃነፍነፍ ዝብል ገንዘብ በዚ ክገብር እየ፣ በዚ ከምዚ ክገብር እየ እናበለ ንኻልኦት እውን ምስኡ ዘሀውትት ዘሎ፣ ናይ ደገ ሸርሕታት መጋበርያ ዝኸውን ዘሎ፣ በጻብዕ ዘይቁጸር፣ ንዕኡ ብዙሕ ዘይፈለጥናዮ ነገርሲ የለን፣ ብዙሕ ኢና ተማሂርና ክትብሎ ትኽእል ኢኻ። ነቲ ዝጋገ ዘሎ ግን ከም ዝብሎ ዘለኹ ግዜ ከይከደ ከሎ ንገዛኻ ተተመለስካ ሕሸካ፣ ጽባሕ ንግሆ ዘጣዕሰካ ነገር ጥራይ ኢኻ ትገብር ዘለኻ ክትብሎ ኣለካ።